ንታሪኽ ታሪኽ የምጽኦ እዩ። ነዛ መደብ ኣብ ምድላው እንከለና ብመገዲ ኣቶ መስፍን ተስፋይ፣ ሓምድ እድሪስ ዓዋተ ካብ 1915 ክሳብ 1962 ዘርእስታ መጽሓፍ ሃይለ ስላሴ ወልዱ ኣብ ዝግበር መመረቕታ ክንርከብ ናይ ዕድመ ወረቐት ተዋህበና። ሃይለ ስላሴ ወልዱ ድሕሪ 35 ዓመታት ሓሳቡ ሰሚሩሉ። ዮሃና እንቋዕ ሓጎሰካ ድማ ንብሎ። ብወገንና፣ ክቡራት ሰማዕትና፣ ነዛ ትማሊ ቀዳም 1 መስከረም 2018 እተመረቐት ብትግረን ትግርኛን ንታሪኽ ሓምድ እድሪስ ዓዋተ እትትርኽ መጽሓፍ ዓዲግኩም ንኸተንብቡ ንላቦ። በዚ ኣጋጣሚ ድማ ንኣሕተምቲ ሕድርን ኣብያተ መጽሓፍ ኣውገትን ስለቲ ዝገበርዎ ኣበርክቶ ነድንቖም። ዝኸበርኩም ሰማዕትና፣ ንደራሲ መጽሓፍ ሓምድ እድሪስ ዓዋተ ካብ 1915 ክሳብ 1962 ጋዜጠኛ ሃይለ ስላሴ ወልዱ ብቴሌፎን ኣዘራሪብናዮ ኣሎና። ስለምንታይ 35 ዓመታት? ከመይ ዝኣመሰለ ብድሆ ድማ ተሰጊሩ? እንታይ ተማሂርካ? ዝብሉን ካልኦትን ሕቶታት ኣበጊስና። ብሃይለ ስላሴ ወልዱ ንዝተዋህበና ባዕዳውያን ካብ ርእሲ ኤርትራ ብሓይሊ ኣውሪዱ ምእንቲ ክሰብራ፣ ህዝብና መስሪቱ ናይ ሓርነት ሰውራ፣ ህዝብና መስሪቱ ናይ ሓርነት ሰውራ። ሕራይ፣ ብመጀመርያ ሽምካ ክትነግረኒ፣ ኣብ ከመይ ዓይነት ስራሕ ተዋፊርካ ኣለኻ ሕጂ ክትሕብረኒ። ኣነ ባዕለይ ምገለጽክዎ ነይረ፣ ግን ሰማዕተይ ካባኻ ተረኸቦ ይሓይሽ። ኣነ ሃይለስላሴ ወልዱ ይበሃል። ኣሃዱየ ከኣኒ ሚኒስትሪ መጓዓዝያን መራኸቢታትን ኣብ ኤርላይንስ እየ ነይረ። ሕጂ እኳ ኣብ ስራሕ የለኹን። ሕራይ፣ እታ ሓንቲ ነገር ድማ ዝረሳእካያ፣ ጋዜጠኛ ከም ዝነበርካ፣ ተጋዳላይ ምዃንካ እውን ንውሽጢ ግዜ ጎሲኻዮ ሓሊፍካ ኣለኻ፣ ሃይለስላሴ። ብርግጽ ሓቅኻ፣ ጎስየዮ ኣለኹ። እወ። ሕራይ፣ ሃይለስላሴ፣ ምናልባሽ ምሳኻ ናይ ነዊሕ እዋናት ሌላ እዩ ዘለኒ። ኣነ ንድሕሪት ተመሊሰ እየ ክዝክረካ ደልየ። ኣብ ሜዳ ከለና ብዛዕባ ታሪኽ ህይወት ስዉእ ሓርበኛ ሓምድ እድሪስ ዓዋተ ንመጽሓፍ ንክትጽሕፍ ላዕልን ታሕትን ትብል ከም ዝነበርካ ይዝክር እየ እሞ፣ እቲ ሓሳብ እቲ ከመይ ገይሩ እዩ ኣብ ሓንጎልካ ቦታ ረኺቡ፣ ሃይለስላሴ? ንድሕሪት ኢና ክንምለስ፣ ቀደም ንኣሽቱ ከለና ናይ ጉያ ውድድር ነይሩ። ኣብኡ ነቲ ቀዳማይ ተድንቖ። ኣብ ኩዕሶ ጸወታ ነቶም ብርቱዓት ኣጥቃዕትን ተኸላኸልትን ትዝክሮም ወይ ተድንቖም። ደሓር ከኣ እንታይ ነይሩ ከኣ፣ ግንጽል ተሓንጊጦም ናብ ሃድን ዝወፍሩ ጠላይን ንርኢ ነይርና ሽዑ። ረጋቢት፣ ዘጋሩ፣ መናቲለ፣ ገለመለ ኣንጠልጢሎም ክምለሱ ክትርኢ ከለኻ ከኣ የቕንኣና ነይሩ። ቀጺሉ ከኣ ሰብ ንሰብ ዝሃድን ሓያል ሰብ ተቐልቂሉ። ኦኬ፣ ሕጂ ገና እዚ ፌደሬሽን ከይፈረሰ ማለት እዩ። ንሱ ከኣ እዚ ተኪሱ ዘይስሕት ተባሂሉ ዝዝረበሉ ዝነበረ ሓምድ እድሪስ ዓዋተ እዩ። ዓይኒ ፈልዩ ዝሃርም፣ ጥይት ዘይሃርሞ፣ ጥይት እንድሕር ሃሪሞ ከኣ ከምዚ ማይ ዝኩዖ፣ ካብ ጠረር ናብ ጠረር ዝናጠር፣ ከምኡ ኢልታት ይዕለል ነይሩ። ሽዑ እቶም ዓበይቲ ኣሕዋትናን መማህራንናን እንታይ ይብሉ፣ እዚ ባንዴራ ኤሪትራ ወሪዳ ጓሂ ይስምዖም ስለ ዝነበረ ነይሮም። ሕጂ በዚታት ንዓዋተ ዘየድንቕ ሰብ ስለ ዘይነበረ፣ ኣሰር ኣያታትና ከኣ ቪቫ ሓምድ ንብል ነርና። ኣነ ዝዝከረኒ ሽዑ ንኣሽቱ ኢና፣ ምናልባት ሓምሻይ ሻድሻይ ክመሃር ነይረ ይኸውን። ፓምፍሌት ይዝርጋሕ ነይሩ። እዚ ፓምፍሌት ኣብ በዓል ኣስመራ፣ ደቀምሓረታት ገለ ብዙሕ ይዝርጋሕ ነይሩ። ሕጂ ንዕኡ ሰሚዕና፣ ሓደ ገጣማይ እዩ፣ ገጣማይ፣ ብንእሽቱ ገጣማይ ነይሩ። ሓምድ እድሪስ ዓዋተ ምእንቲ ህዝቡ ዝሸፈተ፣ ንመግዛእቲ ዝመከተ፣ ፈጣሪ የጽልሎ ከም ዳዊተ ኢሉ ገጢምዋ። ሕጂ ምንታይ ለጢፍናዮ መስለካ? ኣብ ሓደ እንዳ ነዳዲ ለጢፍ። ኣነ ሰብ ኣንቢብዋ እያ፣ ብዙሕ ተገሪሙን ብዙሕ ብዛዕባ ዓጂብዎን ክብል ኣይክእልን። መን ኣልዒልዋን ኣይፈልጥን። ቆልቋል ኢልና ወንጒዕና ኣብኡ ጌርናያ፣ ለጢፍናያ። ኣብ ሰገነይቲ እዩ ቀደም። ሕጂ እቲ ጽልዋታት በዚታት እዩ። ኣብ ገድሊ ምስ ተጸንበርኩ ኸኣ ብዛዕባኡ ክግደስ ዝጀመርኩሉ ኣብ ኲናት ሕድሕድ እዩ። ተረዲኻኒ? 81 ማለት። እወ፣ ባርካ ምስ ከድናስ፣ ኣብ መዓስከር ተሓኤ ኣብ ተጎርባ ሓንቲ ጽሕፍቲ ረኺበ። ሓጻር እያ። ብዛዕባኡ ትገልጽ። ሕጂ እዚኣ ነቲ ብዛዕባኡ ዝነበረኒ ርኣያስ ኣበሪኻቶ ማለት እዩ። እታ ጽሕፍቲ ትዝክራ ዶ? እንታይ ትብል ነይራ ትሕዝቶኣ? ብዛዕባ ሓምድ ዓዋተ እያ ትብል። እወ። ሕጂ እቲ ዝገርመካ ኣብ መጽሔት መስከረም እያ መስለኒ። እዚኣ ኢለ ክዝክራ ኣይክእልን እየ፣ ግን ኣብ መጽሔት መስከረም እየ ኢለ ከማን ጠቒሰያ ዘለኹ እቲ መጽሓፍ። ሕጂ ብዛዕባኡ እያ ትገልጽ። ሕጂ ነቲ ኣነ ዝሓስቦ ንእሽተይ ከለኹ ዝረኣየኒ ዝነበረስ ኣበሪኽዎ ማለት እዩ። ደሓር ከኣ ኣብ ሓሽሓሽ ዝበሃል ቦታ ከኣኒ ዓስኪርና ከለና፣ ሕጂ ገባር የዕልሉኒ። ሕጂ ገባር ኣነ ዓቢ ካብቲ ዳርጋ ካብታ መስርዕ ስዕብ ዝበልኩ ስለ ዝነበርኩ፣ ንዓ ቡን ስተ ኢሎም ከዕልሉኒ ይጀምሩ። ኦኬ፣ ኣነ ኸዓ ትርጁማን እየ ሒዘ ከይደ፣ ብዙሕ ኣይደፍኣላን እየ ነታ ትግረ። ሕጂ ኣዕሊሎምኒ ብጣዕሚ ምሰጥ። ብድሕሪኡ ግን ናይ ጉዕዞን ውግእን ሃለኽለኽ ስለ ዝበዝሐ፣ እታ ወረቐት ኣይዓቀብኳን። እቲ ንሳቶም ዝሃቡኒ ዘዕለሉኒ እውን ኣይመዝገብኩዎን። ከምኡ ናይ ስነ ጽሑፍ ልምዲ እውን ስለ ዘይነበረ ይመስለኒ፣ I don't know። ድሕሪ ሻድሻይ ወራር ናብ ዜና ምስ ተሰሓብኩ ግን፣ ናበይ ተመዲበ መስለካ? ዞባ ደቡባዊ ምዕራብ ከባቢ በዓል ሽላሎ፣ ባድመ፣ ገለመለታት እዩ። ሕጂ ኣብ ኣውጋሮ ንጸጋይ ደንጎላ ዝተባህለ ገጣማይ፣ ጸጋይ ደንጎላ ኩሉ እዩ ዝፈልጦ። ብዛዕባ እቲ ካብታ ንእስነተይ ጀሚረ ከይሓደርኩ ሽዓ ንሽዓ ክጽሕፍ ጀሚረ። ስለዚ 1983 ጀሚረ እያ ማለት እዩ። ዝጀመርኩሉ ዓመተ ምህረት እዩ። Which means 35 ዓመት። 35 ዓመት ገይረ። ሰዓታት ብመዓልቲ እንተራቢሕካዮ ከዓ ይኸይድ እዩ። መወዳእታ ይብሉን። ስለዚ ሓምድ ናብ ቃልሲ ምስ ወፀ በቶም እግሩ እግሩ ዝስዕብዎ ዝነበሩ ኣላሽ ክብል ኣይከኣለን፣ ስዩም ኣይበለን። ቃልሲ ከዓ ቀፂልዎ። መንእሰያት ከዓ ስዒቦሞ። ሰውራ ኣብ ዝለዓለ ጥርዙ በፂሑ፣ ኣብ ዓወት ከዓ በፂሕና። ስለዚ እቲ ታሪክ 12 ምዕራፋት ዝሓዘለ ኮይኑ ኣብ ምንታይ ክፍልታት የተኩር መስለካ? ሓደ ኣብ ንእስነቱ፣ ካልኣይ ኣብ ዕስክርና ጣልያን፣ ዓስከር ናይ ጣልያን ነይሩ። ስለዚ ኣብቲ ዕስክርና ጣልያን ዝነበሮ ተራ ሓያል ተዋጋኣይ ከም ዝነበረ፣ ናይ ሜላ ሰብ ስለ ዝነበረ ሓያል እዩ ነይሩ። ኣብኡ ንዕኡ ዝገልጽ እውን ሕፅር ዝበለ ኣሎ። ስለዚ እቶም ምስኡ ዝነበሩ ድሮ የለውን ኖ? የለውን፣ የለውን። እዋ። ሳልሳይ ከዓኒ ድሕሪ ናይ ጣልያን እንግሊዝ ኣትዩ ሽፍትነት ነይሩ። ኣዝዩ ዝበርትዐ ሽፍትነት ነይሩ። እቲ ሽፍትነት እቲ ግዳዱ እንግሊዝ ከዓኒ ከበር ናይቲ ህዝቢ ኣይነበሮን። ንባዕሉ ሽፍታ እዩ ነይሩ። ንብረት ናይ ህዝቢ ኤርትራ እዩ ዝዘርፍ ነይሩ። ስለዚ ኣብቲ በረኻታት ናይ በዓል ባርካ ኹን ጋሽ ኹን ኣብ ኩሉ ዋላ ኣብ ከበሳ ሽፍትነት ገርጊሩ ነይሩ። ኣብኡ ኸ ከመይ ነይሩ ሓምድ? እዚ ከዓ እቲ ናይ እዋን ናይ ሽፍትነት እዩ። ግን ስቲል እንግሊዝ ከሎ ከዓ ብምሕረት ከመይ ኢሉ ኣትዩ? እቲ ዝሓየለ እንታይ እዩ? ኣብኡ ዘቕርቦ ቅድመ ኩነታት ገለን ኣሎ። ንኣብነት ኣብ ውሽጢ 3 ወርሒ ኣብ መሬት ኤርትራ ሰላም እንድሕር ደኣ ኣስፊንኩም ኣነ ክኣቱ እየ ይብል። ካብቲ ፕሪኮንዲሽን ዘቕርቦ ዝነበረ፣ ቅድመ ኩነት ዘቕርቦ ዝነበረ እዩ። ስለዚ በቲ ኣዋጅ መሰረት ጥራይ ዘይኮነ ናቱ ሓደገኛነት ኣብ ግምት ዘእተዉ መስሉ እንግሊዝ ባዕሉ እቲ ናይ ፖሊስ ኮሚሳር ናይ ሓላፊ በረኻ ከይዱ ይረኺብዎ፣ ኣብኡ እዩ ለሚንዎ። ብዙሓት ሰበ ስልጣን ኣኸቲሉ እዩ ከይዱ፣ ብድሕሪ እዩ ዝኣቱ፣ 1951 እዩ ዝኣቱ ማለት እዩ። ብድሕሪ ፌደሬሽን ሰብ ኣብቲ ፌደሬሽን ብዙሓት ሰባት ጸግዒ ናይ ኢትዮጵያ ይኾኑ ስለ ዝነበሩ፣ ንሱ ግን ብምሉኦም እቶም ሰበ ስልጣን ናይቲ ጋሽ ዝነበሩ ኣንጻሩ እዮም ዝዕጠቑ። እዚኣ ከዓ ናይ ግዜ ፌደሬሽን ማለት እዩ። ኣብኡ ዝነበሮ ተራ፣ ኣብኡ ዝነበሮ መርገጺ፣ ኣብኡ ዝነበሮ ኣረኣእያ ንዕኡ ዘብርህ እዩ። ሕጂ እቲ ምውራድ ናይ ባንዴራ ኤርትራ ይመጽእ፣ ምስ ከምኡ ከዓ ፈኸምታ ናይ ቃልሲ ይመጽእ። ንሱ እውን ከም ሰቡ ሃገራዊ ተቓላሲ ናይ ምቅላስ መንፈስ ስለ ዝነበሮ፣ ተቃዋሚ መንፈስ ስለ ዝነበሮ፣ ብረታዊ ቃልሲ ጀሚሩ ማለት እዩ። ስለዚ ኣብ መወዳእታ ከዓ እታ ኣብ ሓምሻይ ክፍሊ ክንሰርዖ ንኽእል ከዓኒ ብረታዊ ቃልሲ ከመይ ኢሉ ጀሚሩ እዩ። ስለዚ ኣብ ሓሙሽተ ዝተኸፍለ መጽሓፍ እዩ ቀሪቡ ዘሎ። ምናልባሽ ከምዚ ኣቐዲምና ክንዛረብ ከለና ሃይለ ስላሴ ብመዓልታት ብሰዓታት እንዲኻ ኢልካኒ ይጽብጽቦ ነይረ እሞ እንዳተዛረብካ ከለኻ ከባቢ 12,775 መዓልታት ከምኡውን 306,600 ሰዓታት እንዲ ዝኸውን ነዚ ዓመታት እዚ 35 ዓመት ይፈኹሰና እሞ ነዚ መጽሓፍ ኣብ ምጽሓፍ እንታይ ዓይነት ብድሆታት ነይሩ? እንታይ ዓይነት መሰናኽላት ኢኻ ሓሊፍካ? ከመይ ዝኣመሰለ ኣቕሊ ኢኻ ኸ ኣብ ውሽጥኻ ኣቑርካ? ከመይ ዓይነት ነቲ ኣቕልኻ ካበይ ረኺብካዮ? ሓቅኻ 35 ዓመት እሞ ኸዓ 12,000 ገለን ዝበልካዮ መዓልታት ሓደ መጽሓፍ ክንድኡ ክውዳእ ኣይክእልን እዩ። ብርግጽ ኣብ ሓቂ እንድሕር መጺኻ ግን ኣነ ሓድሽ ሓበሬታ ይረክብ፣ እንደገና ኣበይ ዝሰኽዖ ይሓስብ፣ ይቐድድ፣ ዝቐደድክዎ የልዕል፣ ንነፍሰይ ይነቕፋ፣ እዚ ሓይሽ ይብል፣ ከምዚ ሓይሽ ክብል ብዙሕ ግዜ ወሲዱ። ዋላ ዓቕሚ ናይ ኮምፒውተር ከማን ኣብ ግምት ክኣቱ ክእል እዩ። ብቐሊሉ እውን ምተወደአት ኮይኑ ይስምዓኒ፣ ግን መዓልታ ኣይኣኸልን፣ በቃ ኣብታ መዓልታ መፅያ። ስለ 35 ዓመት ግን ካብ ሓንጎለይ ወፂኦም ኣይፈልጡን እዮም እዚኦም። ንሱን መቓልስቱን። ምክንያቱ ኣነ ክውዳእ ሃረር ስለ ዝብል ኩሉ ግዜ ክድቅስ ከሎ ኩሉ ዋላ ክሓልም ከሎ ኩሉ ዋላ ኣብ ሕክምና ዋላ ኣብ ጉዕዞ ይሃሉ ኩሉ ግዜ ኣለኹ ኣነ። ከምዚ ስለ ዝኾነ እቲ 35 እምበር 35 ዓመት ዝውድእ መፅሓፍ ኩሉ ይክእል ኢንሳይክሎፔድያ እንተዘይኮይኑ። እንታይ ፀገማት የጋጥመካ ነይሩ ዝበልካኒ? ፈለማ ዋላ እኳ ቃለ መጠይቅ ክካየደሉ ዝኽእል ኣብቲ መጀመርያ እየ ዝብለካ ዘሎ። ሕጂ ከምዚ ዲክቴሽን ስማዕ ኢና ንብሎ ነርና ቀደም ትግርኛ ክንመሃር ከለና። ሰሚዐ እየ ዝፅሕፎ ዝነበርኩ ኣብቲ ፈለማ እዩ እዚ። እዚ ሓደ ፀገም እዩ። ድሓር ግን ኣሪመዮ። ካልእ ቋንቋ። እዋ፣ ቋንቋ እያ ደልየ ሕጂ። እወ፣ ቋንቋ እቲ ዝዓበየ ፀገም እዩ ነይሩ። ሓደ ትግረ፣ ናራ፣ ኩናማ፣ ዓረብ። እቲ ዝገርመካ ከዓ ኩለን ኣይክእልን ኢና። ግን ይሕግዙኒ ነይሮም። ብፍላይ ክፍሊ ህዝቢ ይሕግዙኒ ነይሮም። ምክንያቱ ብትርጅማን እቲ ሕቶ የቕርብ፣ ናይቲ ሕቶ መልሲ ይመፅእ። እቲ ናይቲ ሕቶ መልሲ ከማን ብሓፂሩ እንድሕር ነጊሮምኒ ይውስኽ፣ ቁሩብ ከዓ ነታ ትግረስ ኣይተሓልፈንን ትኾን። ብኸምኡ እየ፣ ሕጂ እቲ ናይ ብሳልሳይ ኣካል ይሓትት ስለ ዝነበርኩ፣ ምስልካይ ናይ ተጠየቕቲ የጋጥም ስለ ዝነበረ እዚ ሓደ ፀገም እዩ። ካልእ መሻርፍ፣ መጽናዕቲ ከካይድ ከለኹ ሲ ንተጠየቕቲ ዘዛኒ ንቡን ይኹን ንሻሂ ይኹን ንወልፊ ይኹን ገንዘብ ዝበሃል ኣይነበረን። እቶም ዝተሓባበሩኒ ተጋደልቲ ከዓ ከም ግቡኦም ይወስድዎ ስለ ዝነበሩ ብዙሕ ኣይተጠራዕኹን። ግቡኦም ኮይኑ ይስምዓኒ ስለ ዝነበረ ይጠራዓሉ ኣይነበርኩን። ኣብኡ ምስጋናይ ከማን ኣለኒ ማለተይ ሲ የመስግኖም እየ፣ ኣዝየ እየ ዘመስግኖም። ካልእ ከዓ ሞት ነይሩ ዘጋጥም። ሎሚ ዝሓተትኮ ሰብ ድሕሪ ዓመት ድዩ ድሕሪ 2 ዓመት ዝጎደለኒ ክእርም ኢለ እንድሕረ ዳግማይ ከይደዮ መይቱ ይጸንሓኒ። ከምዚ ዝጸንሑ ብዙሓት እዮም። ሕጂ እቲ ዝደልዮ ዝነበርኩ ከዓ ምስኦም ይቕበር። እዚ እውን ሓደ ጸገም እዩ። ምግናን ከዓ ነይሩ ከዓ ካልእ። እቲ ምግናን ከዓ ንፍጻሜ ኣጋኒኖም ዝነግሩ የጋጥሙኻ። ነዚ ሓቅነት ከተረጋግጽ መዓት ሃልኪ። ሓደ ካብቲ ኣዝዩ ኣዝዩ ብዙሕ ግዜ ዝወስድ እዩ። ሕጂ ምስ ሓምድ ነርና ዝብሉ ዘይወዓሉ ከለውስ ውዒልና ዝብሉ ከዓ ነይሮም። ውዒልና ይብሉ፣ ግን ቀዳምነት ሓበሬታ ንሶም ስለ ዝረኽቡ ከዓ ሓቅነት ኣለዎ። እታ ምውዓሎም እታ ኣብኣ ነርና ዝብልዋ ግን ንዓኣ ከዓ ተጻሪ። ስለዚ ከምኡ እዩ ነይሩ፣ እቲ ሃልኪ ነይርዎ። ንኻልእ እኳ ኣነ ከም ክሳይ ኣይወስዶን። ጉዕዞ ግምት ኣይህቦን እየ። ማለት ጉዕዞ ግምት ኣይህቦን። 6 ሰዓት ዝጓዓዘሉ ነይሩ፣ 3 ሰዓት ዝጓዓዘሉ ነይሩ። ከምዚ ነይሩ፣ ግን ነዚስ ግምት ኣይሃብክዎ፣ ምክንያቱ ህልኽ ስለ ዝነበረኒ ክጽሕፍ። ናብ ሱዳን፣ ናብ ከሰላ ገለ እውን ትጓየ ነርካ እሞ ኣደም ሓዞት ዝበሃል ሕጂ ካብቶም ጽቡቕ ሓበሬታ ዝሃበኒ እዩ ነይሩ። ሕጂ መጀመርያ ምስ ሓተትክዎ ንግድ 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 ንሓደ ሕጽር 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 ኣቢሉ ይነግረኒ። ቀጽል ተበልኮስ ኖ ከፍየካ ኢልኒ፣ ይኣኽለካ ኢልኒ። እንተ ኾንካ እንተበልኮ ኣነ እኮ ድራር ደቀይ ክምእርር እየ ይብለኒ። ቧ! እታ ገንዘብ የላን። ኣጋጣሚ ግን ዝገርመካ ሓደ ኣኮይ ዕቑባይ ዝበሃል 200 ዶላር ገለ ሰዲዱለይ። እሰን ተሸሪፈን ስላ ዝጸንሓ ክንደይ ድኻ ትወስድ፣ ክንደይ ድኻ ንመዓልቲ ትእክብ ገንዘብ ኢለዮ። ዕንጨይቲ ፈሊጸ እየ ዝነብር ኢሉኒ። ቧ! ክንደይ ተእቱ ንመዓልቲ ኢለ፣ 30 ጂንየ ኢሉኒ። እንካ 40 ጂንየ። ሕጂ ግን ናተይ ተገዳስነት ምስ ረአየ ልዕለይ ነቲ ታሪኽ ክገልጽ፣ ማለት ነቲ ታሪኽ ተገዲስሉ፣ ታሪኽና እኮ እዩ ክብል ጀሚሩ። ገለ እውን ነይሮም፣ ገለ ከዓ ነይሮም፣ ንሕና ናይተን ሓምሻይ መስርዕ ናይ ካልኦት ውድባት ዝነበሩ፣ ኪድ ንስኻ ኣባል ህዝባዊ ግንባር ኢኻ፣ ክትስልየና ኢኻ መጺኻ ኢሎም ዝኣብዩኒ ነይሮም። ገሊኦም ከዓኒ ተገዲሶም፣ ዋላ ከምኡ ይበሃል እምበር ኢሎም ከዓኒ፣ ከም በዓል ግንድፍል፣ ከም በዓል ክቡብ ሓጃጅ ዝበሃሉ ከዓ፣ እዚኣቶም ከዓ ብግቡእ እቲ ተገዲሶም ሂቦምኒ። ስለዚ ሲ ኣብኡ እውን ከምኡ ዓይነት ዘጋጥም ነይሩ። ሓደ ሰብኣይ ከዓ ዝገርመካ፣ ያዕቆብ ኢድሪስ ዝበሃል ኣውቲስታ እዩ ነይሩ። ኣብ ከበሳ ነይሩ። ኣብ ኩሉ ኤርትራ እዩ ዝዘውር ነይሩ። ደልየ ምስ ረኸብኮ ኣብ ከሰላ ሓደ ገለ ሓበሬታታት ሂቡኒ። ተረኣኾ ፐርፈክት ትግርኛ ዝዛረብ። ስጋዕ መጨረሻ ክሕግዘካ እየ ኢሉኒ። እሞ እዛ ቆጸራይ ኣብ ገዳርፍ በጺሐ ስጋዕ ዝምለስ ክምለስ እየ ድሕሪ ወርሒ ኢለዮ። ድሕሪ ወርሒ ተመሊሰ መይቱ ጸኒሑኒ። ሕሰቦ። ኣነ ምስ ረኸብኮ ዝመውት ሲ ቅድሙ ዘይሞተስ ኢልካ ይገርመካ። እዚ እዩ ነይሩ እቲ ብሓፈሽኡ። ግን ኣብታ መጽሓፍ ከዓ ጠቒሰዮ ስለ ዘለኹ፣ ኣብ መእተዊ ጠቒሰዮ ኣለኹ፣ ኣብ ኩሉ ክስታይ ጠቓቒሰዮ ኣለኹ። ካልእ ናይ ግዜ ሕቶ፣ ኣብ ስራሕኻ፣ ኣብ መንግስቲ ዝሃበካ ስራሕ ናብኡ ስለ ትዝንብል፣ ሕጂ ነዚ ፐንዲንግ ትሕዞ፣ ተወንዝፎ። ስለዚ ኣብ እዋኑ ከዓ ክትውድእ ኣይትኽእልን። እንተዘይኮይኑ ቀደምስ ምተወደአት ነይራ ማለት እየ። ሕጂ ተወዲኣ፣ ኣብ ምምራቕ በጺሓ፣ ኣብ ኣንበብቲ እውን በጺሓ። እንታይ ዓይነት መንፈስ ይስማዓካ ሕጂ? ከምዚ እቲ ኩሉ ውሽጥኻ ሕጂ ሃይለስላሴ? እቲ ዝገርመካ እቲ ለይቲ ተሲኤ ክሰርሕ እዩ ደስ ዝብለኒ። ሰዓት 3:30፣ ሰዓት 4 ዋላ ወዲኤያ ምስ ወዳእኹዋ ከዓኒ ክድቅስ እየ ኢለ እንተሓሰብኩ ዘይድቅስ። ስቲል ይመጽእ እቲ ሰብኣይ። ሕጂ እኮ እቲ 35 ዓመት ምሳይ እንድሕሪ ኣብ ሓንጎለይ ነይሩ፣ ሓንሳእ ሓንሳእ እኮ ካብቶም ጀመርቲ ምስኦም ዝነበርኩ ኮይኑ እዩ ዝስምዓኒ። ብልክዕ ምስኦም ዝነበርኩ ኮይኑ እዩ ዝስምዓኒ። ምክንያቱ ኣብ ገለ ክጠራዕ ከለኹ፣ እንታይ ዝኾነ ሰብኣይ እዩ፣ እታ ኣጋጊዩ ከጋግየና እዩ ገለ ይብል። ንነፍሰይ እየ ከምኡ ዝብል። ዝሓለፈካ ሓሊፉካስ ሕጂ ምስ ሓለፍና ክትነቕፈና ከኣ ይብሉ ንሳቶም። ሕጂ ኣይተፈለኹን ምስኦም። ዳስ እቲ 35 ዓመት ከኣ ዘብል። እሞ ኣብ መወዳእታ ምናልባሽ ንሕና እውን ነዛ መጽሓፍ ክሳብ መወዳእታ ከነንብባ ከም ዘለና ተብህገና ኣለኻ እሞ ሃይለስላሴ፣ ኣብ መወዳእታ ንሰማዕትና እንታይ መልእኽቲ ከተመሓላልፈልና ትደሊ? ብፍላይ ነቶም ክጽሕፉ ዝደልዩ፣ ምጽሓፍሲ ክሳብ ክንደይ ዓቕሊ ከም ዝደሊ፣ ክሳብ ክንደይ ዋጋ ከም ዘኽፍል ምእንቲ ክግንዘብዎ እንታይ መልእኽቲ ተመሓላልፈለይ ኣብ መወዳእታ? ኣነ ብዙሕ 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 ተመክሮ ዘሕልፉ ብፍላይ ተጋደልቲ ኣለዉ። እቲ ሓንቲ ሽግሮም እንታይ እያ መስለካ? ኣነ ኣይጽሕፍን እየ። ተረዲኻኒ? ኣነ ኣይጽሕፍን እየ ዝብል መንፈስ ኣለዎም። ተጋግዮም ግን። ዋላ እኮ ኩልና እኮ ከይንጽሕፍ ንኽእል ኢና። ሕጂ ምስቲ ዝተዋህበካ ስራሕ ተገዳስነት ጥራይ ከተማዕብል ኣለካ። ኣነ ንዓቶም እንታይ መኽሮም መስለካ? ወረቐት እሞ ቀምጡ ትብሎም። ፒሮ ከኣ ኣልዕሉ በሎም። ኣብ ኩነታት እዚኣስ ከመይ ነይራ? ቴማ ይጽሓፉ። ባዕሉ ክስሕቦም እዩ። እቲ ወረቐትን እቲ ፒሮን ባዕሉ እዩ ዝመርሖም። ናይ ብልበይ ክነግረካ። ከምኡ እንተዘይኮይኑ ግን ታሪኽ ይጠፍእ ኣሎ። ኩሉ ጽውጽዋይ ኮይኑ ክተርፍ ይኽእል እዩ። ጽቡቕ ኣላ። ሕጂ ከምዛ ዝበልካዮ። ስለዚ እዚኣ እየ ክመክር ዝኽእል። ሰብ ፒሮን ጥራዝን እንድሕር ደኣ ኣቐሚጡ፣ ልክዕ ከምዚ ደብዳበ ንጽሕፎ ብኸምኡ እዩ ክኸይድ ዝኽእል። ናይ ሓንቲ ፍጻሜ ምጽሓፍ እንታይ ጸገም ኣላታ? እታ ፍጻሜ እቲኣ ምስ ጸሓፍካ ደርዘን ፍጻሜታት ከኣ ክመጻኻ እየን። እምበኣር ጽሒፈ ክትብል ኢኻ። እዋ። ሓንቲ ሕቶ መወዳእታ ዝመጸትኒ ኣብ ሓንጎለይ፣ ሕጂ ቋንቋ ትግረ ከመይ ኣለኻ? ኣይ፣ እዋ። እታ መጽሓፍ ግን ብትግረ ተተርጒማ ኣላ፣ ሓቀይ? እወ። እወ። እታ መጽሓፍ ብትግረ ዝተተርጒማ። ኣብ ምትርጓም መን እዩ ተሓባቢርካ? ኣብ ምትርጓም ኣነ እኳ ዝፈልጦም ክልተ እዮም። ሓደ ዑስማን መሓመድ ስዒድ እዩ፣ ካልኣይ ካልሹም እያ። እቶም ካልኦት ግን ብድሕረይ ናብ ዜና ዝኣተዉ ስለ ዝኾኑስ ኣይፈልጦምን እየ፣ ኣጋጣሚ። እዚ ማለት ነዛ መጽሓፍ ከንብብዋ ከለዉ እቶም ነታ መጽሓፍ ዘንብብዋ ሰብ ታሪኽ ዝፈልጡ ገለ እንታይ ዓይነት ርእይቶ ሂቦምኻ? ሓቅነት ናይቲ ትሕዝቶ ኩሉ ግምት ዝኣተወስ እንታይ ርእይቶ ሂቦምኻ ኣብ መወዳእታ? ሓደ እቲ ብዙሕ ጻዕሪ ከም ዝሓለፋ፣ ነቲ ታሪኽ እውን ኣይንፈልጦን ኔርና ዝብሉ ሰባት ኣለዉ። ገለ ሰባት ከኣኒ ቀጽሎ ብሉ፣ ቀጽሎ። ደሓን እዚኣ እሞ፣ እዚኣ ኣብዚኣ እሞ ንብጻሕ። እዚኣ እኮ 35 ዓመት እያ ወዲኣ እንድሕር ኮይና፣ እዚ ኣነ ወዲ 70 ኣለኹ፣ ፍርቂ ዕድመይ ኣብኡ ተወዲኡ ኣሎ። እዚስ እባ ቁሩብ ከኣ ኣመት ነብስና ክንገብር ትብል። ግን ኣይትድቅስን ኢኻ። ስቲል ዋላ ተሓቲማ ከላ ማተርያል ዝዝከረኒ ገንጺለ ጆ ትገብሮ። ሕጂ እንታይ እየ ዝሓስብ? ሰብ ክነቕፈኒ እዩ። ጽቡቕ። ሰብ ክእርመኒ እዩ። ጽቡቕ። ሰብ ሓሳብ ክበኒ እዩ። እዋ። ስለዚ እዚኣስ ከዕብያ እየ ዝሓስብ ብሕጂ እምበር ካልእ ዝመደብኮ እኳ የብለይን። ኤኒወይ። በቃ ሕጂ 35 ዓመት ሓሊፉ ብዛዕባ ሓምድ እድሪስ ዓዋተ እውን ብዙሕ ነገራት ጽሒፍካ እንዲኻ። እዋ። እስኪ ንሓምድ እድሪስ ዓዋተ ናይ መዛዘሚ ብኽልተ ቃላት ግለጸለይ ተዝብለካስ እንታይ ኢልካ ምገለጽካዮ? ደሓን ዋላ ኣርባዕተ ክገብረን። ሕራይ። ሓደ ዝሓሰቦ ኣብ መፈጸምታ ዘብጽሕ ነካስ እዩ። ሓቂ ዝፈቱ፣ ቆራጽ፣ ጅግና፣ በዓል ልዑል ልቦና ሰብ እዩ። ኣነ ድማ ካብኡ ነዚ ቀሲመ ትብሎ ከ እንታይ ኣሎ ብራዘር? ሓቂ ቀሲመ እየ ዝብል ማለት፣ ጅግና እዩ። ዳይ እንታይ እንዲ ቀሲመ፣ ንሱ ተጋዳላይ ነይሩ፣ ድሓር ንሕና ከዓ ተጋደልቲ ኮይና። ስለዚ ንሱ ስለ ዝጸለወኒ እኮ እየ ኣነ ከዓ ተጋዳላይ ኮይነ። ካብቶም ኣነ ብኡ ዝተጸለኹ እየ ዝብል ዘለኹ። ሕልሚ ናይ ቁልዕነት ሲ ጋህዲ ኮይኑ ሳልኡ ኢኻ ትብል ዘለኻ። የስ፣ እወ። እሞ በዚኣ ክንዓጹ ኢና። ብጣዕሚ ኢና ነመስግነካ ሃይለስላሴ ወልዱ። ብጣዕሚ ከምታ ብጾት ዝበሉኻ ቀጽሉ ኢልና። ኦራይት፣ ታንክ ዩ። ክብረት ሃበልና። መስከረም፣ መስከረም፣ ታሪኻዊት ዕለት፣ ባና ብረታዊ ቃልስና ሽዑ ተወልዐ። መስከረም፣ መስከረም፣ ታሪኻዊት ዕለት፣ ባና ብረታዊ ቃልስና ሽዑ ተወልዐ። ዛቲ ንምቕሃም ብብረት መስከረም ድሕነት ናይ ሰውራ ክስረት። መስከረም ህዝቢ ቆኒኑ ክዘምር።